سلام سلام تاني هبلي كما كأني خن كورات حواتي بيتسمنا وقحتاي يوتيوب channel نكون نفس channelي بدحن متأخن حدشت نزخونكم مساي نزنبركم دمو welcome إلى لهم لما عند بخالي فيديو تملي متعني أخو لما عندي نبيزي مامس ولا نوندلات أي زخونكم حواتي بدعمي تقامت زخونا يعني لازم حسبكم شدشته شو عته عينت ناي فاميلي دينر ايديا حزلكن متأذى لهم مالتيو كم تفوتوا تسفاي قبري نفتانا مجمرة فيديو كعتت لهم كم تريو زل خنزر لين نجارات يدالو لهم لما عنتي تشيكن ألفريدو إينا خنسرح بمجمرتا مالتيو سو زرلين نجارات عدالي علىهو مجمرتا جن باستا خنا بسلينا مجمرتا لما عنتي باستا يزدك أمزله ولا مكروني باستا وانت جبرات خلاخن جن لما عنتي يا باستا تنوحي تزدك أمزله مالتيو دحر نسو اسكع زبس للي دما بقولني دورهو كنت أبسينا دورهو خليني إيو زي تشيكن تاي مالتيو كاو خمتري زلخن عم فرق إيه يقرص اللهم إنتان رقق قبل لي مالتيو كاو نمبسالون إنتان كمتشو كاو بزلكن بتفتو عينت كمام جيركن كتك أمو تخلقهن أنا زا ليمون بيبر كمام مزيا ندرهو كونتلو بدعم يسفوتو نا بزح جزي بزح بربرة نجارون سلزي بلو دك ايون تعموهم دسيلوهم سلز مجوا مالتيو إذا لمن بيبر كل جزي استكمل ندرهو مكمم مالتيو حزي كم دي أكيرا تن دور هي أكم سبلكم دخيل كن حدا فرق ساعات خون أفريج تتصنح تصبو تزي كوين كن شكر يقولون وديعون أنا خط أبسوئية مالتيو جدي أقعد ساعات سلزي نمرني درار ألطيفة من تان كدالو إلى سو إلى طبي سيو مالتيو جن زبالة زاد أعمق هلون دحر حالي خنجن أفرج نفرق ساعات تتصنح يمرض مالتيو كاو بادي لاي أو عيه تانيحه كاو ألطف كالطفيلة بقى بحان تقص نحمش دقيقة أنا بحان تقص نحمش دقيقة جزي هيبة أتبقى بلا خط أبسوية مالتيو عرينا كي حررنا مالتيو أنا تصبق خوين الليلة وزي اللي خوزين تصبق خوين أنين بسيلا دمو يأكل يحززي كاو بادي لنا تدلينا نحاسبو تدلينا دمو وتدلينا نتقاملو نخلينا ياو مسرح مالتيو سو بمجمرتا زناي تشيكن ألفريدو سوسينا خنسرح تشيكن ألفريدو خبهالتلو مبار زعدا سوسينا خنطقام مالتيو ወይ ድማ ከምዚ ንፓስታ ንጥቀሞ ናይ ኮሚደረ ገለ ዘይኮነስ ዋይት ሶስ ኢና ክንሰርሕ ማለት እዩ ንዕኡ ንምስራሕ ደሞ ንሽተን ኦሊቭ ኦይል ዘይትን ካው ደሞ ንሽተን ሓንቲ ማንካ ትኸውን ያ ጠስምን ገይረ ኣም ክምሰበልክዎ ካው ቀይሕ ሽንጉርቲ ከቲፈ ዘዳልኽዎ ቀይሕ ሽንጉርትን ጻዕዳ ሽንጉርትን ተጣሓነ ማለት እዩ ገይረ ኣጽብቕ ኣቢለ ቀለዮ ማለት እዩ ካው حزين تاي وسخله أنا بلين فلاور ينير النبجزة تدلي خنجن زي كون فلاور وانت تكمات خلايخن مالتي كاو تيكن كريم أو زيت كمال له كلتم إتي ميليات حزيئة درجة 100 ميل تخون تدقيم الله مالتي فرقة كاو أتبقى بيلنا حزي خنبسلو إينا أمونغو دما زي تشيكن ستوك يوسخله له مالتي من تان انكبل مالتي يوتو كريم مستو حرج خنبلو تلنا بالدعم يزحفزكم زين نلازاينغا باستا نسرحو ايو زخوننا مكاكلنيا جيرنا نسرحها دحراب زين تا يقبر له تشيز نشتن تشيز يقبر لهم كاو ጨውክንን ዘይትኽንን አሚን ብላክ ፔፐር ክንን ብደንብ ጌርክን ተቀማ ባዕልኽን ማለት እዩ ካሊ ቬጂቴብል ተወስኹ ትደልያ እንድሕር ሓሊኽን ተወስኻሉ ትኽላይኽን ምንም ፀገም የብሉን ኣነ ግን ከምዚ ብጻዕዳ ያው ከሪእክን ስለዝደለኹ ከምኡውን ሓሳብ ዝመፀለይ እዚ ስለዝኾነ ኢሎ ማዓንቲ እዚ ሰሪሐ ማለት እዩ ድሓር ኣጽብቕ ኣቢልና ፓስታና በቃ ሕውሱስ ሰቢልና ምስቱ ጻዕዳ ሶስ ማለት እዩ ከምዚ ወሃደልና ምስ ከበርክዎ ብላዕሊ ጀስት ግሪን ዝኾነ ነገር ከምዚ ፓርስሊ ገለመለ ንመልክዕ ንገብረሉ ማለት እዩ ካው ብጎኒ እቱ ዝጠበስናይ ደርሆ ሕዚ መካከለኛ ገይረ ክትፍ ኣቢለ ካው ብላዕሊ ክገብረሉ እየ ማለት እዩ ታሲት ካሊ ምንም ተድልያ ነገር የላንያ ካውና ምድላውክን ተኸዳ ማለት እዩ በቃ ድራር ዚያስ ኦልሞስት ሲሉ ከምዚ ብዙሕ ግዜ ዩቲዩብ ንሰርሕ ሰብ ብምቕራጽ ገለመለ ግዜ ይወስደልካ እምበር
كتسرح تلها فرق ساعات وناي توصل كنيا بتلي تو كله ingredient ندحر حاليكن مالتي بجزاخن زي أخن زي غيرنا كاو كقربت له ያው ትችክን ኣብዛ ሓቢለ ስለተጠበስክዎ ማለት እዩ ብጎኒ ኣብ ሕድሕድ ፋሚሊ ዲነርኩም ብጎኒ ትወስኻሉ ትኽእላይኽን ማለት እዩ እዚ ደግሞ ብውዒ እንዳሃለየ ክብላዕ ኣለዎ እንድሕር ዝሒሉ እንትን ይብልን እዩ ማለት እዩ ካብኡ ጠስሚ ዘይቲ ገለመለታት ምንም ዘይብለኩም ሰባት ብጣዕሚ ጥዑምቲ ምሳሕ ወይ ድራር እያ ትኸውን ማለት እዩ ከም ድላይኩም ኣብ መረፅኩም ሰዓት ትምገብዎ ትኽእሉ ኢኹም ማለት እዩ ቆልዑ እውን ብጣዕሚ ብፍቕሪ ፈትዮም እዮም ዝበልዕዎ እዚ ያው ስለ ዘይመርር ማለት እዩ ካብኡ ሕዚ ደግሞ ናፍታ ካልአይቲ ፋሚሊ ዲነር አይዲያ ዝወስደኩም ዘለኹም ሕዚ ብመጀመርታ ሕዚ እውን ኣጋጣሚ ኮይኑ ዶርሆ እየ ዘዳሊ ዘለኹ ኣጋጣሚ ኮይኑ እዚ ኩሉ ቪድዮታት ግን ክቐርፀልኩም ተለኹ ማለት እዩ ኩሉ ኣስኢላ ብሓደ ሰሙን ዝተበለ ይኮነን ያው እንዳቀረፅኩ ዝፀናሕኩ እዩ ካብኡ ስኢላ ሓደ ብሓደ እንዳሰደድኩ ካብ ዘብለኩም ኩሉ ብሓደ ገይረ ክሰደልኩም እሞኒ ካብኡ ዝመረፅኩም ወዲኹም አይዲያ ንኽትወስዱ እዩ ማለት እዩ እና ብመጀመርታ ዶርሆ እግሪ ዶርሆ እየ ኣዳልየ ዘለኹ ሎማዓንቲ ሕዚ ብቬኒገር ገይረ ኣፅብቕ ኣቢለ ሓፂበ እዩ ምስ ቆርበት እየ ድማ ገዲፈዮ ዘለኹ ዚናትክን ምርጫ እዩ ፀገም የብሉን ከም ፋሚሊኽን ዝደልዮ ወይ ደቅኽን ዝፈትውኦ ጌርክን ተዳልዎ ትኽእላ ኢኽን ካብኡ ምስ ሓፀብክዎ ንእሽተን ማይ ከይህልዎም እንታን ብቲሹ ፔፐር ገይረ የንቅፅ ኣለኹ ማለት እዩ ሕዚ ነቲ ደርሆና ዝኸውን ድሬሲንግ ወይ ድማ ቅመማት ክነዳሊ ኢና እዚኣ ካልአይቲ ብጣዕሚ ዝፈትዋ ቅመም እያ ናይ ጽሑፉ እንኳን የብሉ ናፍቱ ግዝዑ ማለት ግን እዚ ፔሪ ቺክን ሲዝኒንግ እዩ ዝብል ተዓንቶ ዘርአኹን ሌመን ፔፐርን እዚኣን ካብ እንደ ዓረብየ ዝገዘአን ማለት እዩ ካብኡ ብተወሳኺ ደግሞ እዚ ኪመንን ኢታልያን ሲዝኒንግ ከምኡ እውን ብጨው ስለ ዘለዎ በርበረ እውን ስለ ዘለዎ ከየብዛሕና ንእሽተን ጨው ንእሽተን ድማ በርበረ በተለይ እዛ በርበረ እዚኣ ማለት እዩ ካብ እንዳ ኮሪያን ሾፕ ዝገዝኣ ብዙሕ ግዜ ንኪምቺ ገለመለ ንጥቀሞ ማለት እዩ ንሱ እየ ትበርበረ ዝጥቀም ዘለኹ ብዙሕ ስለ ዘይመርር እዩ እምበር ዋላ ኖርማል ናይ ሓበሻ በርበረ እውን ትገብራ ትኽእላ ኢኽን ካብኡ ኦሊቭ ኦይል ዘይቲ ይጥቀም ኣለኹ ንመዋሃዲ ምእንታን ማለት እዩ ሓደ ሰብ ርግኦ እውን ይውስኸሊ እዩ ተደሊኽን ርግኦ እንድሕር ዝምችወክን ኮይኑ ርግኦ ትገብራሉ ትኽእላ ኢኽን ከክንዲ ዘይቲ ማለት እዩ ኣነ ግን ኦሊቭ ኦይል ዘይቲ ተጠቒመ ዘለኹ ሕዚ እቲ ድሬሲንግና ፅቡቕ ኮይንለይ ኣሎ ካብኡ ቀስ እንዳበልኩ ናፍተን ዶርሄይ እንዳቐባእኹ ማለት እዩ ኣፅብቕ ኣቢለ ናብ ኩሉ ምእንታን ክበፅሐለይ እቲ ድሬሲንግ ክቐቦየ ቀቢኤ ወዲእ ኣለኹ ካብኡ ተደሊኽን ሕዚ እውን ግዜ እንድሕር ሃሊክን ኣብ ፍሪጅ ትገብርኦ ትኽእላ ኢኽን ተዘይሃሊክን ግን ቀጥታ ናብ ኦቨን ተእትዎ ትኽእላ ኢኽን ማለት እዩ ሕዚ ኣብኣ እንዳሃለኹ ነቱ ዶርሆና መባልዒ ዝኸውን ደሞ ሓደ ኣትክልትታት የዳል ኣለኹ እዚ እውን ከም ምርጫኽን እዩ ኣነ ያው ፋሚሊ ንፈትዎ ነገር ኢና ቀሪበ ዘለኹ መጀመርታ ቀይሕ ሽንጉርቲ እየ ዝኸትፍ ዘለኹ ካልእ ደሞ ድንሽ ካሮት ስኳር ድንሽ ወይ ድማ ሽኮር ድንሽ ካልእ እንታይ ገይረ ኣለኹ አይ ቲንክ እዚአን ጥራሕ ገይረ ዘለኹ ካሮት እውን ተደሊኽን ተሓውሳሉ ትኽእላ ኢኽን ካብኡ ድሓረ ደሞ እዚ ግሪን ቢንስ ክሓውሰሉ እየ ማለት እዩ እዚአን እየን ዘለያኒ መጀመርታ ሕዚ እቲ ዝቕለጥ ቀሊጠ እቲ ዝኽተፍ ከቲፈ ከዳልዎ እየ ካብኡ ተመሊስና ክንራኸብ ኢና ካብኡ እቲ ቬጅቴብልና ከከም ዝደለኽንኦ ኣነ ኣርጉድ ኣቢለ እየ ዝኸትፎ ዘለኹ ማለት እዩ ብፍላይ ካሮትን እዚ ድንሽን ቀልጢፉ ስለ ዘይበስል ምስቱ ናይ ሽኮር ድንሽ ምእንታን ቀልጢፉ ማዓረ ኮይኑ ክበስለለይ ምእንታን ያው መካከለኛ ጌር እየ ኣቢለ እየ ዘለኹ ከም ትሪኦ ዘለኽን ማለት እዩ ዝኸትፎ ዘለኹ እቲ ድንሽ እውን ከምኡ ሕዚ እዚአን ኩለን ምስ ኣዳለኹ ኣፅባቕ ኣቢለ ሕዚ ድማ ገይረ ክሓፅቦ እየ መጀመርታ በረድስቲ ማይ ክመልእ እየ ሞኒ ካብኡ ንእሽተን ነቱ ድንሽን ነቱ ካሮትን ንእሽተን ብማይ ውዒ ጌርና ክነብስሎ እያ እዚ ማይና ንእሽተን እስካብ ዝፈልናልና ፀኒሕና እቲ
ማይና ሬዲስ ካዝ ሆነልና زي بينس قريصة كعرية usually ready يري زنح نيرة قل لهم أنتي it's okay بس أي عندي نيرة هذا زين جافن قريصة كدالوني حدا خلته 3 دقائق رحنا نبسله يمن أول تبسيله أي بللناني من تان نايسين كريسبي خونتنا من تاني جدا جيزي خنوين أسكع زبسل جرين بين ندمو هزي لا قبيله يا أحمد تينك هزي أخليه أتصبغ بسيلو أوكي أتصبغ لينا هزي نبش حانخ قوريه وعي هزنيو جن يسوكي تشجري ولن هنت أوسو سلازخنا مالتي كذا حلش كنت أبين يرنا جن تشجري ولن يسوكي زي أي شنقرتي قتيلة شنقرتي يزدالو زلقو شنقرتي ياو مستتكلتي سلازي بسل يون وين عدالي مالتي هذي كم زجرة أنو حبي لي كتفي زلقو بتعمي كبلي ولن كدق قيبلون كأو نفتت كلتنا حوسنا بلو قد أمو هينو فريش غارليك أي نبرنن سو كفريزر أوتي كم زخت تفكيره يخطفوا لهم مالتي جن ياو تتحنس لزخنا ودياو نيو تنزل لنا مالتي حزي قد إلى دمو أتجرين بينز نفت بيجتبل حاوي زي لهم كأو دريسينج ويد مازي كمام حزي كنك أمو إنا نتو أتكلتات بمجمرتا أوليف أويلي يزدك أمزلهم كم دلايكن مالت بزحون تزي بزحي مرز كن نشتن من تان كتب بس لو تطبق خو من تان مالتي كأو زي إيطاليان سيزنينج بتعمي يونيفيجيتابل بتعمي زدعمو كاتيلا دمو زي فيجيتا سيزنينج مالتي زي نايت كلتيو جن ولا ناي تشكن تزهلو صبو صقامي يبلون اصبق ابيلي ازغورل زلهم مخنياتو ناي باعلو ጫው ስለዘለዎ ካሊ ጫው አይገብሩልኝ ህዝብ العالم مالتي ጫው حواتላ وسخ تبيلنا لا دحدحيا تبل سو نشتن كاوز دمو بلاك بيبر ወይ ድማ ጸሊም በርበረ مالتي እዚ ጽብቅና كنحاوسينا እዚ ጽብቅና تلينا يا بتعمي يطبق زخون بتعموني كتعمل بونات مالتي ندحر دقكم كم زعينات أكلتات مقلة مبلع زعبيهم ندحر كوينا تأبيسكم تتمكرالم من هالبات كفوت ويخلي اليوم مالتي هذه أمود أساسي حسب مثل جيري ينبري حسب كون نيرة زي تشيلي فليكس ويدما نشتن بربرة جيرلو نشتن مرير ومنير يوم قول أخوال عتلو جن ندحر زي دلي خنوت كدفوت خلايخن مالتي دحر بيجي كم زيجين مسرك حقوه مالتي اتدوره تدليخن بينو تابسو تخلايخن بزح كيزي دوره كتبستلو ياو ماي سلازوطو نتتكلتين كيبلاش ولكن ندحر دليخن تدوره بينو تابسو تتكلتون بينو تابسو اقاطام خوين كله بحالي طبيسيو شكي لسلازنبركم جن ماي ندحر زوطو مسيلكن مالتي تماي تدليخن تتصفو تخلايخن مالتي دحر كم زاجير أتيا مجمرتا بفويل جيرة شفنفن نبيله نفرق ساعات خون أبسيليو كاو تفويل العيلة دمو نفرق ساعات خون دما ميسة نتدهر هون دا قلبتكو نتتكلتين دا قلبتكو نفرق ساعات خون دما ميسة تأبيسيو مالتينا بتعمي بقى تبق خوينيو زوز الكن كم تري زلخن اشتن ماي تسلل تيللكن مالت مايك بلكن تلخص ناي تتكلتن ناي تدور هون يو مبرنا عليه كونن تدليخن هذي بروز قلمنت ندحر قربوا ندحر كوين كان درق خيب للكن منتان نتسوس ወይ ድማ ነቲ ማዩ መረቁ ማለት እዩ ናፍቲ ሩዝ ጌርክን ተጠቀሙት خلاخن በተለይ ትችኩላት ኣለኽን ወይ ስራሕ ዒልክን ገለ ትመጻት ኣለኽን ቀልጥፊልክን ሓንቲ ሰዓት ውን ሳይተወደአክን እያ ማለት እዩ እስከ ኣድራር ዝበጽሕ ሶ በጣዕሚ ቀላል ኣሰራርሓ እያ ከምታ አንተ ወዘልኩኹም ኣነ ኢለን ቪድዮ ከቀርጽ ገለ ጎተተት ስለዝብል ይምበር ፍርቅ ሰዓት ውን ኣይተወደን እያ እንዚያ ጌርና
ጥብስብስ ኣቢልና ኣጋጣሚ ኮይኑ ብጎኒ ደግሞ ሩዝ የብስል ነይረ ከምዚኣ ገይረ ንደቀይ ሂበዮም ድራርና ተደሪርና ማለት እዩ። በተለይ ከምዚ ኸማይ ቢዝን ዘኾንክን ኣድታት ብጣዕሚ ቀላል ስራሕ እያ ንዓኽን ትኾነልክን ማለት እዩ። ከምኡ እውን እቲ ደርሆ በተለይ ደሞ እንድሕር ሓሲብክናሉ ቀኒኽን ሕዚ ከምዚ ቪድዮታት ገለ ሪኢኽን እንድሕር ፀኒሕኽን እቲ ደርሆ ኣቃሚምክንኦ ዋላ ኣብ ፍሪጅ ክተፅንሖ ትኽእላ ኢኽን ንፅባሒቱ ማለት እዩ ዝበለፀ እዩ ዝኸውን። ኣነ ግን ያው ግዜ ስለ ዘይነበረኒ ሓደ ግዜ ሲ በቃ ሓሳብስ ድራር ክሰርሕ ኢለ ክሓስብ ተለኹ እየ ሓሳብ ዝመፀለይና ኣጋጣሚ ኮይኑ ግን ካብቲ ዝነበረኒ ሓደ ገይረ ኣፅባቕ ኣቢለ ደሞ ከምዚኣ ገይረ እየ ዝሰርሕና። ንስኽን እውን ከም ትፈትዋ ተስፋ ይገብር እየ። ደቀይ ብጣዕሚ እዮም ዝፈትዎ። መብዛሕትኦም ቆልዑት ቬጂ ገለን ዘይፈትው እውን ተመራፂት ምግቢ እያ። እታ ሳልሰይቲ ድማ ከም ትሪእዎ ዘለኹም ጎመን ብድንሽ ማለት እዩ ወይ ድማ ቆስጣ ብድንሽ እየ ሒዘልኩም መፅአ ዘኒኹም። መቸም ክርስቲያን ንዝኾንኩም ኣሕዋተይ ናይ ግድን ረቡዕን ዓርብን ስለ ንፀውም ኣብ መንጎ ናይ ፆም ምግብታት ስለ ዘድልየና ማለት እዩና ብዙሕ ግዜ ብጣዕሚ በቃ ደቀይ ዝፈትውዎ ኩል ግዜ ዝብለኩም ነገር እዩ። በተለይ ቆፅሊ ነገር ከምዚ ቬጅቴብል ገለ መለ ቆልዑ ምብላዓይ ኣብ እዮም ግን ድንሽን ሓምልን ክትከውን ተላ ግን ደቀይ ብጣዕሚ እዮም ዝፈትውዎና ኣብ ፆም ክኸውን ተሎ ብዙሕ ግዜ ደስ ኢልኒ ዝሰርሖ ሓምሊ ብድንሽ እዩ ማለት እዩና ካልአይቲ ወይ ድማ ካሊእ መማረፂ ንፆም ወይ ድማ ናይ ፆም ምግቢ ክኸውን ይኽእል ኢለ ስለ ዝሓሰብክ እየ ምሳኹም ሼር ዝገብራ ዘለኹ። ኣይኖ ሓምሊ ብድንሽ ዘይፈልጥ ሰብ የለን እዩ ኩልና በብገዛና በተለይ እዚ ናይ ሓበሻ እዚ ሓበሻ ቲፒካል ምግቢ ስለ ዝኾነት ኩልና ኣሰራርሕኡ ንኽእሎ ኢና። ግን ኣነ ዝሰርሖ ድማ ቀደምሲ ማዘር ትዝብ ትብለኒ ሓምሊ ክትሰርሕ ተላ መጀመርያ እቲ ሓምሊ ኣብሲላ ካብኡ ቀጥቂጥና ብድንሽን ብካሮትን ከምኡውን ጉዕ ጌራ ትሰርሐልና ነይራ ብጣዕሚ ማይ ጎድነስ ክትጥዕም መዓት እዩ። ግን ኣነ ያው ግዜ ስለ ዘይብለይ ዝኽሉ ነገር ክገብር ከምዚ እቲ ሓምልስ ክጠብሶ እየ ማለት እዩ። ያው ምንም ኣይብልን እዩ ግን ብተፈላለየ መንገዲ ዓይነት ጌርናስ ክንሰርሖ ንኽእል ኢና ማለት እየ። እታ ናተይ ኣሰራርሓ ከም ትሪኦ ዘለኽን ሽንጉርተይ ኣቕላልየ ብዘይቲ ገይረ ማለት እዩ። ካብኡ ኮሚደረ ይሓውሰለ ኣለኹ ኣይኖ ብዙሕ ግዜ ኣብ ናይ ሓምልን ድንሽን ብዙሕ ሰብ ሓምሊ ማነው ኮሚደረ ኣይሓውስን እዩ ወይ ድማ ተቐጥቀጠ ሓምሊ። ኣነ ግን መካከለኛ ገይረ ከቲፈ እየ ንእሽተን ወሲኸሉ ዘለኹ ዝሓድር ገለ እንድሕር ኮይኑ ክበላሸ ይኽእል እዩ ግን ኣንእስ ኣቢልና እንድሕር ሰሪሕናዮ ንሓደ መዓልቲ ትኸውን ማለት እዩ ኣይበላሸይን እዩ። እንድሕር ከምዚ ዝቕኒ ናይ ክልተ ሰለስተ መዓልቲ ዝቕኒ እንድሕር ኣብዚ ሓቢልክን ትሰርሓ ኮይንክን ግን ደረስ ቀልጢፉ እዩ ዘበላሸዎ። ብፍላይ ደሞ ሕዚ ንሕና ሙቐት ስለ ዘለና ቀልጢፉ እዩ ዝበላሸ ወይ ድማ ፍርሽ ክትገብሮ እንድሕር ኮይንክን ማለት እየ። ኣነ ግን ኣንእስ ኣቢለ እየ ትሰርሕ ዘለኹም። ካብኡ ቅመም ዝደለኽንኦ ዕርዲ በርበረ ፃዕዳ ሽንጉርቲ ጅንጅብል ገለ መለት ሓውሳሉ ትኽእላ ኢኽን ዝደለኽንኦን ዝፈተኽንኦን ካብኡ እዛ ድንሸይ መጀመርታ ከብስላ እየ ማለት እዩ። ኣነ ኩል ግዜ ድንሽ የመጀመርታ ዘብስል እቲ ድንሽ እዩ ብዙሕ ግዜ ንሽተን ግዜ ዝወስድ ምእንታን ሓዊ ውቕዕ ከብሎ ምእንታን ማለት እዩ። እንድሓር ሓደ 5 ደቂቓ ፅብቕ ኣቢሉ ምስ በሰለለይ ደሞ እቲ ሓምለይ ብላዕሊ ይውስኾ ማለት እዩ። ወይ ድማ መጀመርታ ነቲ ሓምሊ ጠቢስክን ካብኡ ድንሽክን ጌርክን ገለ ከምኡውን ጌርክን ትሰርሖ ትኽእላ ኢኽን ብጣዕሚ ጥዑም እዩ ብዝደለኽንኦን ብዝመረፅክንኦን። ኣነ ግን ከምዚኣ ገይረ በተለይ ናይ ቅልጥፍቲ ትኸውን ተላ ከምዚኣ ገይረ እየ ዘዳሉና ብጣዕሚ በቃ ፆም ክኾን ተሎ ያሚ ምትሶ ያሚ ሓደ ግዜ ደግሞ ኣዕረኽተይ ወይ ድማ መሳርሕተይ ከምዚ ሓደ ግዜ ቀሪበለን ማለት እዩ። ብጣዕሚ ዝፈትኦ ቬጅቴብል ምግቢ እዩ። በቃ ከመይ ጌርክ ኢኽ ሰሪሐ እየን ዝብላኒ ነይረንና ሓደእን ናይ ዩቲብ ቻናል እውን ስለ ዝሪኣ ንዕአን እውን ብርግፅ እንግሊሽ ታይትል ክሰርሕ ኣይኽእልን እየ ሓደ ኮፍ ኢለ ታይፕ ንክገብር ግዜ የብለይን ኮይኑ እየ እምበር ብዙሕ ኮሜንት ይመፅ እዩ ሓደ ኣነ ምሳይ ሰርሓ እውን ይጥይቃን እየን ግን ያው ካሊእ ግዜ እስካዕ ንሰርሕ ናተይ ግን ከምዚኣ ገይረ ዳልየ ወዲኤ ንድራር ጌርና ያለና ማለት
ብላክ ፔፐር ካብኡ ንእሽተን ኦሊቭ ደሞ ብላዕሊ ክንውስኸሉ ኢና ብቻ ንስኽን የጥዕሞ እዩ ዝበል ክንኦ ነገር ትውስኻሉ ማለት እዩ ኣብዚኣ ደሞ እዛ ሌመን ፔፐር ዘርኢ ክኾን ዓንቶ ማለት እዩ በቃ ናብ ዝኾነ ደርሆ ዝጥበስ ደርሆ በቃ ብጣዕሚ እዩ ዘጥዕሞ እና ተረኺበ እንዲያም ኣብዚ ሓቢለ ክገዝአን እዚአን ብጣዕሚ እፈትየን ካልእ ግዜ እንድሕር ብበዝሒ ረኺበ ኣብ ኮስኮ ሓደ ግዜ ከይደ ነይረ ግን እዚ ሌመን ፍሌቨር ክረኽቦ ኣይከኣልኩን ብዙሕ ግዜ ኣብ እንዳ ዓረብ እዩ ዝርከብ ብበዝሒ እንድሕር ረኺብና ብበዝሒ ተንገዝኦ ንደርሆ ብጣዕሚ ተመራፂ እዩ ብጣዕሚ ማለት እዩ ካብኡ ኦሊቭ ኦይል ንእሽተን ምስ ገበርናሉ ደሞ ለሚን ንእሽተን ነቲ ደርሆ ምንታና ዕሪ ጥንከር ከይብል እውን ይሕግዞ እዩ ጣዕሚ እውን ናይ ሌመን ፔፐር ጣዕሚ እውን ክህልዎ ይገብር እዩ ካብኡ እዚአን ኣፀባቕ ኣቢልና ብሓደ ሕውስውስ ኣቢልና ሕዚ ናብ ኦቨና ኣነ ብ200 እየ ኣውዕዮ ዘለኹም ብ200 ንፍርቂ ሰዓት ዝኸውን መጀመርታ ብላዕሊ ካብኡ ለላዕሉ ብስል ምስ በለ ደሞ ሚስና ግልብጥ ኣቢልና ደሞ እንደገና ሚስና ንፍርቂ ሰዓት ድማ ንእትዎ ናብ ኦቨን ማለት እዩ ካብኡ ሕዚ በሲሉለ እዩ ምስ በልኩት ደርሆ ኩሉ ምስ በሰለለይ ንሽተን ኣነ ቺዝ ይገብረሉ ኣለኹ ብላዕሊ ማለት እዩ እንድሕር ደሊኽን ትገድፍኦ ትኽእል ኢኽን ግን ንሽተን ምእንታን ቺዝ ብራውን ምእንታን ክኾነለይ ወይ ድማ ኩሉ ትሕዝሕዝ ምእንታን ከብለለይ ከይወድቕ ምእንታን ማለት እዩ እዚ ሕዚ ቺክን ራፕ ስለንሰርሕ ዘለና ማለት እዩ ካብኡ እዚአን ከምዚኣ ገይረ ን2 ደቂቓ ጥራሕ ናብ ኦቨን መሊሰ እትየ ካብኡ ከምዚ ብራውን ከለር ምስ ኮነለይ የውፅኦ ማለት እዩ ድሓር ሎማዓንቲ ከምዚ ዓይነት ቅጫ ካብ ኣልዲ ዝገዝኦ ማለት እዩ እየ ዝጥቀም ዘለኹ ንስኽን ኣብ ገዛኽን ክትሰርሓ ምርጫኽን እንድሕር ኮይኑ ኣብ ገዛ ክንሰርሕ ንኽእል ኢና ብዙሕ ግዜ ግን ያው ከምዚ ናይ ችኩል ዝኾነ ድራር ናይ ፋሚሊ ዲነር ክንሰርሕ ተለና ግን ያው ናይ ሾፕ እየ ዝጥቀም ኣነ ማለት እዩ ሕዚ ክንዲ ዘድልየና ዓቐን እንዳወሰድና ካብቲ ዝጠበስናዮ ደርሆን ኣትክልትን ማለት እዩ ኣነ ብላዕሊ ንእሽተን ሆት ቺሊ ሶስ ክገብረሉ እየ ንስኽን ናይ በዓልክን ምርጫ ማዮናይዝ ድዩ ዋላ ቶማቶ ሶስ ድዩ ገለ ጌርክን ትጥቀማ ትኽእላ ኢኽን ካብኡ ሰላጣ ገለ እውን ተዝግበሮ ዝበለፀ ማለት እዩ ግን እዚ ንደቂ እውን ስለ ዝሓውስ ከምቲ ዝበልክኹም ሜስ ዘረባ ምድጋብ ዳኣ ከይኾነለይ እምበር ሰላጣ ወዲ ሰላጣ ስለ ዘይፈቱ ጀስ ብታ ችክን ጥራሕ እየ ገይረሎም ዘለኹም ከምኡውን ሓደ ግዜ ተደሊና ዝቋፀር እውን ክንወስዶ ንኽእል ኢና ከምዚ ጌርና ማለት እዩ ብጣዕሚ በቃ ኢዚ ኣሰራርሕኡ እና ከምዚኣ ገይረ ቆጣፂረ ኣናደር ዲነር ፋሚሊ ዲነር አይዲያ ትኾነክን እያ ማለት እዩ እና ብጣዕሚ እዩ ክጥዕም መዓት እዩ ብእውነት በተለይ ተቋፂሩ ክኸተሉ ንምሳሕ ደሞ ብጣዕሚ ዝበለፀ እዩ ሓምሸይቲ ዲነር አይዲያ ኢለ ዝሓሰብክዎ ደሞ ከም ትሪኦ ዘለኽን እዚ ኑድልስ ወይ ድማ ኑድል ሱፕ ማለት እዩ ወይ ድማ እዚ እንዶሚ ንብሎ ብዓድና ማለት እዩ ሶ እቲ ኑድል ስኢልና ጥርሑ ካብ ንምገቡ ብዙሕ ግዜ ኣነ በተለይ ስጋ ደርሆ ገለ እንድሕር ሓሊኒ ማለት እዩ ደቀይ ኑድል ክደልዩ ተለዉ ከምዚ ገይረ እየ ትሰርሐሎም ብጣዕሚ በቃ ስኢሎም ኣዶኖ ስርሕልና እስካዕ ዝብሉኒ ማለት እዩ ደጋጊመ እየ ትሰርሐሎም እስካዕ ዝመንዎ ሓደ ግዜ ማለት እዩና መጀመርታ ሎማዓንቲ ስጋ እየ ዝጥቀም ዘለኹ ተደሊኽን ብደርሆ ትገብርኦ ትኽእል ኢኽን ኩሉ ሓደ እዩ ብጣዕሚ ጥዑም ናይ መጨረሽታ ማለት እዩ ሶ ንሽተን ስጋ ወሲደ መጀመርታ ነቲ ስጋ ኣፅብቕ ኣቢለ ኣድቅቕ ኣቢለ ወይ ድማ ኣርቅቕ ኣቢለ እየ ከቲፈዮ ዘለኹ ካብኡ ሕዚ ነቲ ስጋና መጀመርታ ኣፅብቕ ኣቢልና ንጠብሶ ማለት እዩ ካብኡ እቲ ስጋና በሲሉ ምስ በልናዮ ብላዕሊ ኣትክልቲ ንውስኸሉ ማለት እዩ ዝደለኽኑ ኣትክልቲ ኣነ እዚ ፍሮዝን ዝኾኑ ኣትክልቲ ነይሩኒ ንሱ እየ ዝውስኸሉ ዘለኹም ንስኽን ከም ምርጫኽን ካብኡ ከቃሞ ተለኹ ደሞ ቺሊ ፓውደር ወይ ደሞ ቺሊ ፍሌክስ ከምኡ እውን ምስቲ ኑድል ዝመፅእ ናይ ባዕሉ ቅመም ኣለዎ ሓደ ግዜ ዋላ ንሱ ተገበርክናሉ ምንም ኣይብልን እዩ ካብኡ እቲ ኑድል ባዕሉ ጨው ኣይገብረሉን እየ ምክንያቱ ነቱ ናይ ኑድል ቅመም ባዕሉ ጨው ኣለዎ ካብኡ ንእሽተን ቶማቶ ሶስ እሱ እውን ንመሕፈሲ ምናልባት ኢሉ ማይ ከይቐጥን እዩ እምበር ኣድላይ ይኮነን እዩ ድሓር እቲ ኑድልና ብስል ምስ በለልና ንሓደ ብዙሕ ግዜ ይወስድን እዩ ማክሲማም 2 ደቂቓ 3 ደቂቓ ኣፀብቕ ኣቢሉ ምስ በሰለልና ተደሊኽን
ማይ ትገብራሉ ተደሊኽን ደሞ ቺክን ብሮንዝ ወይ ድማ እዚ ናይ ቺክን ብሮንዝ ማለት እዩ ያረነ ብትግርኛ እንታይ ከም ዝበሃል ብቻ ንሱ ትገብራሉ ትኽላይኽን ካው ዝደለኽን ቬጅቴብል እውን ተሓውሳሉ ማለት እዩ ደቅኽን ዝፈትውዎ ካው ከምዚ ጌርና በቃ ሶ ሲምፕል በቃ ብጣዕሚ ማለት እዩ ችኩል ክትብላ ተለኽን በተለይ ሓሳብ እንድሕር ስእነቢልክን ከምዚ ጌርክን ኣቕርቢኻ ተብላ በርቃ 10 20 ደቂቃ እውን ኣይተወሰደን እያ ኢዚ ፋሚሊ ዲነር ሓምሸይቲ ማለት እዩ እዚኣ ንሕና ደቀይ በተለይ ኣነ እንኳን ብዙሕ ንዱል ፈታዊት ኣይኮንኩን ግን ደቀይ ብጣዕሚ እዮም ዝፈትውዎ እና ከምዚ ጌርክን ሓምሸይቲ ዲነር ወይ ድማ ፋሚሊ ዲነር አይዲያ ትኾነክን እያ ማለት እዩ ኣጆኽን ቀሪብና ኣለና ሕዚ ናፍታ ናይ መወዳእታ ቪድዮ ቀሪብና ኢና ኣይኖ ነዊሒ እዩ እቲ ቪድዮ ግን 7 ዓይነት ምግቢ ንኽትቀርጽ ያው ክንደይ ደቂቃ ከም ዝውድእ እንግዲህ ያው ንስኽን ንፍረዳ ማለት ኢና ሕዚ ኣፍታ ናይ መወዳእታ በፂሕና ኣለና እዚኣ ደሞ ናይ ጾም ምግቢ እያ ኩሉ ደርሆን ስጋን ካብ ዝገብሮ ማለት እዩ ክልተ ናይ ጾም ምግቢ 4 ደሞ ናይ እንታይ ክብሎ ናይ ጾም ወይ ድማ ናይ ስዕረት ምግቢ ማለት እዩ ኣርእክን ዘለኹስ ከዓ ሕዚ እዚኣ ደሞ በቃ ኣብ ዝቐረባ ግዜ ሞኪረያና ብዙሕ ግዜ ናይ ኤግ ፕላንት ወይ ደሞ ደበርጀን ኣሰራርሓ 1-2-3 ግዜ ቪድዮ ሰሪሐ እየ እና እዚኣ ደሞ ንሽተን ካፍተን ዝሰራሕውን ቪድዮታት ፍልይ ብዝበለ መልክዕ ማለት እዩ ሎማዓንቲ 4 ዝኾና ንስ ዝበላየን ዓበይቲ ኣይኮነን እዩ ኤግ ፕላንት ኣዳልየለኹ ኣፀብቕ ኣቢለ ሓፂበዩ እየ ሬዲ ጌረ እየ ቁሕተይ ኩሎም ወይ ድማ ኣትክልትታተይ ኩሎም ማለት እዩ ካብኡ ሕዚ መካከለኛ ጌረ እየ ዝኸትፎ ዘለኹም ኣብዚ እንድሕር እቲ ቆርበቱ እንድሕር ዘይምችወክን ኮይኑ ሕዚ በዓል ገዛይ ሕዚ ያው ታይቱ ቆርበቱ ሳይሕይኸልካን ገለ እዩ ዝብል ማለት እዩ ከምዚ ጌረ ክሰርሖ ዘለኹም ኣነ ምንም ኣይመስለንን እዩ ጥዕምኒ እየ ዝበልዖ ደቀ እውን ምንም ኣይመሰሎምን ግን እንድሕር እቲ ቆርበቱ ዘይምችወክን ኮይኑ እቲ ቆርበቱ መጀመርታ ልሒፅክን ካብኡ ሕዚ ንሽተን ዘይቲ ኣውዒ ፀኒሐ ማለት እዩ ብጎኒ ሕዚ ኣፀብቕ ኣቢለ ክጠብሶ እየ ብመጀመርታ ማለት እዩ በተለይ እቲ ቆርበቱ ግዜ ስለ ዝወስድ ንኽበስል እቲ ውሽጡ በሲሉ ትደጊኡ ዘይበሰለ ካብ ዝኸውን ማዕረ ኮይኑ ምንታን ክበስለልና ኢና ንጠብሶ ዘለና ማለት እዩ ሕዚ እቲ ኤግ ፕላንት እስካዕ ዝጥበሰለይ ብጎኒ ደሞ ሎማዓንቲ ከምዚ ዓይነት ሽሙ እርግፀኛ ኣይኮንኩን እንታይ ከም ዝበሃል ግን ናይ ሓምሊ ዘርኢ እዩ እና ኣፅብቕ ኣቢለ ሕዚ ሓፂበ ሬዲ ገይረ ምስ ወዳእኹ ክኸትፎ እየ ማለት እዩ ልክዕ ከም ሓምሊ እዩ በቃ ሽሙ እንዲ ከስታውሶ ደልየ ግን ክመፀለይ ኣይከኣልን ብቻ ድሓን ብሓምሊ ንውሰዶ ማለት እዩ እዚ እንድሕር ዘይትረኽባ ኮይንክን ደሞ ግዴታ ኣይኮነን እዩ እዚ ግድን ክኸውን የብሉን ሓምሊ ናይ ዓድና እውን ትገብራ ትኽእላ ኢኽን ወይ ድማ ስፒናች ንባዕሉ ክትጥዕም ዝገብሮ ማለት እዩ ብጣዕሚ ካልኣይ መማረፂ ኢኽን ክትገብርዎ ትኽእላ ኢኽን ሕዚ በቃ ዳርጋቱ ኣትክልትታተይ ከቲፈስ ከዓ ዝውድእ ሲ እታ ሓንቲ ዘእተኽዋ ኤግ ፕላንት ኦልሬዲ ተጠቢስለይ ኣሎ ዕረ ይሕረርክዎን እየ ወይ ድማ ከምዚ ጎልደን ብራውን ኣይገበርክዎን እየ ጀስ መካከለኛ ጌርዮ ዘለኹም ንስኽን ከም ዝምችወክን ኣነ ደሞ ከምታ ትምችወን ጌርያ ኣለኹ ማለት እዩ ከምታ ትሪኣ ካብኡ እታ ካልአይቲ ኤግ ፕላንት እትያ እስካዕ ትጥበሰለይ ንሱ ሕዚ እዚ ኤግ ፕላንት ማለት እዩ ወይ ድማ እዚ ደበርጀን ብክልተ ዓይነት መንገዲ ያው ተለኹ ክሰርሖ ሕዚ 7 ሚሊ ለክን ነይራ ኣብኣ ተለኹ 8 ሚሊ ጌርናየን ኢና ማለት እዩ 8 ጌርናየን ኣለና እቲ ሓደ ደበርጀን ኣትክልቲ ማለት እዩ ናይ ደበርጀን ቬጅቴብል ወይ ድማ ኤግ ፕላንት ቬጅቴብል ፓስታ ከምኡ እውን እቲ ሓንቲ ደሞ ብንጀራ ጌርና ንበልዖ ኢና ብሓደ ክንሰርሕ ማለት እዩ እንታይ እዮም ዝብሎ መሓሩ ባንድ ድንጋይ 2 ወፍ ድዮም ዝብሉ ብሓንቲ እምንስ 2 ዒፍ ዳርጋ ማለት እዩ ሶ ብሓንቲ ፀብሒ 2 ዓይነት ምግቢ ነዳሉ ማለት እዩ ሕዚ ልማዓንቲ ኣባዲላይ እየ ክሰርሖ ማለት እዩ ንእስ ብለት ስለ ዝኾነ መጀመርታ ቀይሕ ሽንኩርትና ኣፀብቕ ኣቢልና ብዘይቲ ጌርና ክንጠብሶ ኢና ኣይ ቲንክ ባዲላ ንእሽተን ሓዊ ኣብ ዘሕቢለሉ ክቕንሰሉ እየ ካብኡ
ድሓር እቱ ሓምሊ ወይ ድማ ስፒነች ናፍቱ ሽንጉርቲ ይሓውስ ኣለኹ መጀመርታ ንዑ ከብስሎ ማለት እዩ ኣነሲ እዚ ቬጅቴብል እዚ ንእሽተን ትርር ኢሉ ስለ ዝረኸብክዎ ምንታን ሓወኹ ቆዒለየ ማለት እዩ ካብኡ ኮሚደረና ብላዕሊ ድማ ወሲኸሉ እቲ ኮሚደረ ኣግዝፍ የቢለየ ዘለኹም ፕሊስ ንስኽን ከም ዝጣዕመክን ጌርክን ትደልዮ ኢኽን ትሰርሕኦ ማለት እዩ ኣነ ያው ኣይድያ ክኸውነልክን ወይ ድማ ኣነ ንባዕለይ ከምዚ ክምኩሮ ተለኹም ይጥዕም ዳ ይጥዕምን ያው ምስ ጣዕምናዮ መሰራርሑ ሰሪሕና ምስ ወዳእና ኢና ንጥዕመና ሽዑ ኢኻ ተደሊኻ ኣሰራርሓ ኔክስት ታይም ትቕይረሉ ተደሊኻ ደሞ ከምታ ዝሰርሓ እንድሕር ትጥዕም ኮይና ደሞ ከማይ ጌርካ ተብላ ማለት እዩ ብኻሊእ መንገዲ ካሊእ ግዜ ዝሞከርክዋ ደሞ እንታይ እያ ከምዚ ገይረ ጠብስብስ ኣቢለ እቲ ኣትክልቲ ሬዲ ምስ ኮነለይ ማለት እዩ ተደሊኹም ደሞ ብንቋቑሖ ትገብርዎ ትኽእል ኢኹም ማለት እዩ ካሊእ ኣይድያ እየ ዝህበኩም ዘለኹ እምበር ሎማዓንቲ ግን ናይ ኣትክልቲ ኢና ንሰርሕ ዘለና ወይ ድማ ናይ ፆም ጌርና ኢና ንሰርሓ ዘለና ማለት እዩ ድሓር ፃዕዳ ሽንጉርቲ ቅመም ዝደለኽንኦ የጥዕሞ እዩ ዝበልክንኦ ጌርክን ኣቃመም ምስ ኣበልክን ኣነ ካብኡ ብጎኒ ጉዕ ይገብረሉ ኣለኹ ምርር ዝበለ ጉዕ ማለት እዩ ያው ናይ ፆም ወይ ድማ ከምዚ ኣትክልቲ ስለ ዝኾነ ንእሽተን ምርር ምንታን ኣፍና እውን ትሕዝ ከብለና ምንታን ማለት እዩ ካብኡ ኣብ መወዳእታ እቲ ዝጠበስናዮ ኤግ ፕላንት ወይ ደሞ ደበርጀን ብላዕሊ ናፍቲ ኣትክልትን ሓውሶ ማለት እዩ ሶ መወዳእታ እቲ ጉዕና ብላዕሊ ንእሽተን ክገብረሉ እየ ካብኡ ዕሪ ምብሳላ የድልየን እዩ ጀስት ንሓደ ክልተ ደቂቃ ዝኸውን ክድን እንዳበልክን ንእሽተን ምእንታን ብሓደ ስካዕ ዝወሃደልና ኣፅብቕ ኣቢለ ንሓሙሽተ ደቂቃ ዝኾነ ኣብስል ምስ ኣበልክዎ ዳትሴት በቃ ክትቀልል ርኢኽን ኣይትፈልጣኒ ይኽን ናይ 10-20 ደቂቃ እያ ትኸውን በቃ እዚኣ ማለት እዩ ካብኡ እዚኣ አንተው ደሞ ከምቱ አፍቲ ቪዲዮ ዝረአኽንኦ ማለት እዩ እዛ ኤግ ፕላንት ዚኣ ማለት እዩ ቬጅቴብል ኤግ ፕላንት ብክልተ ዓይነት መንገዲ ኢና ክንሰርሓ ኢለክን ነረ ሶ እታ ካልአይቲ ኣሰራርሓ ደሞ ብፓስታ እዩ ማለት እዩ እቲ ፓስታ ኦልሬዲ ኣብሲለዩ ካብኡ ኣፅሊለዩ ወይ ድማ ኣፅፊፈዮ ፀኒሐ ማለት እዩ ካብኡ እንተኽኢልክን እቲ ናይ ፓስታ ማይ ጌርክን ኣቕጥን ተብልኦ ከምኡ ኢሉ እንዳሃለ ብፃዕዱ እንድሕር ዘይትፈትኦ ኮንክን ደሞ ሳልሳ ናይ ቶማቶ ሳልሳ ይኽን ብላዕሊ ትውስኻሉ ማለት እዩ እዚ ናይ ፓስታ ሶስ ማለት እዩ ካብኡ ኣነ እዚኣ ከምዚኣ ገይረ ወዲእ ኣለኹ ድሓረ ንእሽተን ምርር ክብል ስለ ዝደለኽዎ እዚ ቺሊ ፍሌክስ ገይረሉ በርበረ ማለት እዩ ያው መቕደላው ገለመላ ኣየድልዮን እዩ ሶኬ ንጣዕሚ ስለ ዝኾነ ካብኡ ብላዕሊ እዚ ናይ ቶማቶ ወይ ድማ ናይ ፓስታ ሶስ ንእሽተን ገይረሉ ምእንታን ቀይሕ ክብል እሞ ያው ፓስታ ሶስ ዘለዎ ምንታን ክኸውን ማለት ኢና ኢትሶ ያሚ ክነግረክን ኣይኽእልን እየ እዚ 2-3 ግዜ ኦልሬዲ ሰሪሕና ዝቋፀር ዋላ ንዝራሕ ሒዝና ኢና ንኸድና በቃ በሊዕኻ ይፅገብን እዩ ክጥዕም ማለት እዩ ኢና ከምዚኣ ጌርክን ብክልተ መንገዲ ተዳልዎ ትኽእል ኣይኽን እና እዛ ሓንቲ ኣትክልቲ ኣነ ብንጀራ እየ ቀሪበዮ ማለት እዩ እንድሕር ብፓስታ ንዘይደሊ ሰብ ብንጀራ ጌርክን ትቕርበኦ ማለት እዩ ብጣዕሚ ንዓይ ኣንሕና ብጣዕሚ ፈቲናዮ ኢና በሊዕናዮ ያው ሞኪርክን ኣስተያየት ዝሓፋለይኽን እንድሕር ፈቲኽንኦ ማለት እዩ ከምዚ ጌርክን ሰሪሕክንኦ እንድሕር ትፈልጣ ኮይንክን ኣጋጣሚ ኮይኑ ፃዕዳ እንጀራ ወይ ድማ ፃዕዳ ጣፍ እንጀራ ዝሰንከትክዎ ነይርና ትኩስ እዩ ነይሩ በቃ ክጥዕም ማለት እዩ ነይሩ በቃ ልክዕ ከምዚ ረውዕን ዓርብን ክኸውን ተሎ ተትሙክርኣ ብጣዕሚ ደስ ይብለኒ ማለት እዩ ያው ጾመር ባዕውን ይቀራረ ስለ ዘሎ ያው ካሊእ አይዲያ ይኾነክን ኢለ ተስፋ ይገብር ማለት ኢና ያው እስካ ሕዚ ኦልሞስት ክንደይ 7-8 ምዚኣ ክልተ ስለ ዝገበርናዮ ማለት እዩ ዝኸውን ናይ ፋሚሊ ዲነር አይዲያ ይሒዘልክን በፅየ ዘለኹም ኣዩን ፈቲኽንኦ እስኪ ንስኽን ያው ኮሜንት ፀሓፋለይ እንድሕር ፈቲኽንኦ ማለት እዩ ከምኡውን ከመሓይሹ ዝኽእል ነገር እንድሕር ሃልዩ ኣይ እዚ ከምዚ ኣይስራሕኒ እዚ ብከምዚ እዩ ዝስራሕ ትብልኦ ነገር እውን እንድሕር ሃልዩ ኣስተያየት ይቕበል እየ እና ፀሓፋለይኽን ካብኡ ላይክ ሰብስክራይብ ሼር እንዳገበርኩም ተበረታትዑኒ ኩልኩም ኣሕዋተይ ማይ ጉድነስ ብጣዕሚ እየ ዘመስግን ንዓኹም ዘሐጉስ ወይ ድማ ትፈትዎ ኢኹም ኢለ ዝሓስቡ ቪድዮታት ሒዘልኩም ክቐርብ ከምዚ ሕዚ ሒዘልኩም መፅየ ዘለኹ ማለት እዩ በተለይ ንውሕ ዝበለ ናይ ፋሚሊ ዲነር አይዲያ እንድሕር ትደልያ ኮይንከም ብፍላይ ደቂ ኣንስትዮ ኣሕዋተይ ማለት እዩ ከም ጓል ኣንስተይቲ መጠን ብዙሕ ግዜ እንታይ ክሰርሕ ኢልና ንጭነቕ ንሕና ስለ ዝኾንና እዩና
በተለይ ሓደሽቲ ንዝኸውን ክን ኣሕዋተይ ተፈላለየ ዓይነት ናይ ኩኪንግ ኣይድያታት ኣብ ቻናል ያለክን ኣቴኽን ክትሪኡ ሰብስክራይብ ጌርክን ድማ ቤተሰብ ክትኮና እንተፈቲኽንኦ ድማ ላይክ ሰብስክራይብ ሼር እንዳገበርክን ተተባብዓኒ ኣነ ድማ ብዝበለጠ ካልኦት ኣይድያታት ሒዘልክን ክመፅእ ኣፅቢቐ ክሓስብ እየ ማለት እዩ። እቲ ቪድዮ ብዝተረኣየ ቁፅሪ ወይ ድማ እቲ ቪድዮ ብዝፈተኹም ቁፅሪ ያው ኣነ እንታይ ዓይነት ኣይድያታት ክሰርሕ ከም ዝኽእል ስለ ዝመፀለይ ማለት እየና እስካብ መወዳእታ ሎማዓንቲ ምሳይ ፀኒሕኽን እዛ ቪድዮ እንድሕር ተኸታቲልክንኣ ይቕኒየለይ እንድሕር ፈቲኽንኦ ላይክ ሰብስክራይብ ሼር ኣይትረስዓኽን ፕሊዝ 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 መብዛሕትኹም እዚ ቪድዮ ትከታተሉ ኣሕዋተይ ሰብስክራይብ ኣይትገብሩን ኢኹም ኣይኖ ሰብስክራይብ እንዳወሰኸ እዩ ዝኸይድ ዘሎ ግን እቲ ቪድዮታት እንድሕር ሪኢኹሞ ከምቱ ዝረኣዮም መጠን እቲ ሰብስክራይብ ዝገብር ሰብ እውን ብጣዕሚ ውሕድ እዩና ሰብስክራይብ ሰብ ኩኑ እና يقنيلي بخالي جيزي بخالي فيديو دمات مليسنا خنرخبينا ياتي قبرلكم see you guys next time